الله اسمع الله ده هو مسيخون كما مسيخون እግዚአብሔር ይመስገን። شمعي في المون تسفاتين البحر بمجمرة نخلقهم فنان أبلات فنان كم ذا عينة مدبار داليقوم نزبنا تقم بزح مسواتي إذا حتى تسرح سلت سرحو بلب يمسكن كومو دما نقولهم أبزا تعدين كمة يقوم زلقهم أبزوم زلقهم قال لهم كوا أبلات إيرلين دير اللقو أنا بحق عدمنا أخيركم بمتصاهم بلبي يمسكن نلوم معلتي أنا إيرلين اللي تبحال تكال وكيلة مس كلا ليكم مس إيرلين لي انتاي كورسخة عدالة متعلا زبل حطوطات اعتراب بلا لطيفة كمل لسن ناباخم متعلقو I can share مش Yeah, sure. good Co-host ገረካይ مش yeah so مانيا إيرلين لي انتاي كورسخة تداليلو زبل مالتيو نابو كلمة مخلنا حتى فيديو مسجاجر تجرا قلت لكم إيه good حجي زي ديجيتال تكنولوجيا خمسة نسمعه زي تنحنا كحونا بولس بقولتو فند عبي خير الله كله تكنولوجي أب إنترنت زلو نجارات بقولتو فند تغير عند عبي خير الله نقول هيوتنا خايت أولو الله مالتي نجاراتنا بأونلاين خير حدشتي رغبتات بقولتو في مت درجة نتي نعنا نهزبيسي قلتفنا له كنبل نخل كابز كله رغبتات إلكتريك مكاين artificial intelligence زلو حدشتي تكنولوجي ببع عمتا زوات حدشت موبايلات قلناتنا أتكرونا أب ناشت قلعتن أب عبيتن يومالتي أب سبات وزمالت تي تكنولوجي بقول تفكا ناب قلعت أب إيدومي متسارلو مالتي موبايلات أب ناشت قلعت كاب نوس عدميهم كالتيفهم أب إيدوم يرخبون أرلو مالتي إذا غا ن أتعبابيهم أتحساسبهم جزيهم كا أبي يدفو أبي يتصلوا أرلو مالتي ونأتو دحر تكنولوجي artificial intelligence يو نتم قلعت زعبيهم زرلو مالتي بفلاي أبناتنا حبرة سورينا نحرينا يخا زم قلعت انت حبرتها يقبلوا ويكا ملو معالتي تحستو كونتنت كاب انترنت تتكم تطرح وأهلك تطرح كوينهم كاب زعابيو ناب فترتي مهاستي كان سجاجروم إلنا أب إيرلين لي كورس تاتا أدلينا مالتي كورس انتايو نعشت قلعت كاب شمون تعدمس كعسر شدشتا كما يجيروم بزعبا كودينج بكمبيوتر بويب سايت جيروم كودينج كما يجيروم مهارو كومو سيكيوريتي بنشتوهم مالتيو كومو دما نناتهم جيم مسرحي لامدو مالتيو أو اشتغل تسومون كمبيوتر زي فلتقولعت ناب فترتي ويكا نناتهم جيم سريحهم يبقعوا مالتيو كومو دما كمزي متنعاتي زحبرو مالتيو زخونا أدالت ويكا ولادي منسي عبسب نمعالتي كاب كل ساعات سقاب 4 ساعات مس موبايلون مس إنترنتت جزي يحلف مالتيو حجنا بناتنا حبرة سبورد إلنا انترينا يخا زبز حسب أب موبايلون أب إنترنتن كأتخولو جزيو أب سوشال ميديا يطفو مالتيو في اللي من ساعات حجاب تيك توك زتف جزي أتي لك خمنا أشتو نعبيتخا أبتي mental health أبتي ناتكا ديسيجن أبتي حبريتات رخبو كله يتسألو كايو السوس لزخونا دما كاب زي أب ديجيتال عالم زولو بلوز تمرتي كورسات أداليا إيرلين لي نعبيتي كم ناي كلاود تكنولوجي كم ناي بايثون كودينج كم خا أنا ديجيتال ماركتينج كورسات أداليا
ክትምህር ከሪማ ማለት እዩ ስለዚ ንሎሚ ኣነ ምስቶም ኣባላት ኤርሌንሊ ሰለስተ ኣባላት ንዖም ወኪለ ኤርሌንሊ ምስ ፍናን ተሓባቢራ ዘዳለወቶ ኮርስታት እንታይ ሒዛ መፅያ ንኽምልስ እየ መፅአ ከምዚ ትሪእዎ ዘለኹም ኣብዚ ስክሪን ኣብ ኤርሌንሊ ብዙሕ ኮርስታት ኣሎ ግን ነዚያ ኣዳሊናያ ዘለና ኮርስ ተሪኢኹም ኣብዚኣ እዚአን ሰለስተ ኮርስታት ኢና ክንመሃር ማለት እዩ ሰንካ እንታይ እየን ቀዳመይቲ ብዛዕባ ዌብ ዲዛይን ክንመሃር ኢና ብምቕፃል ብዛዕባ ግራፊክ ዲዛይን ከም ሳልሳይ መዕፀዊ ኮርስና ከዓ ብዛዕባ ዲጂታል ማርኬቲንግ ክንመሃር ኢና ማለት እዩ ስለምንታይ ኢና እዚአን መሪፅና ኢና እንድሕር ኢልና ኤርሌንሊ ማዕረ ማዕረ ዝዝኮር ኮርስታት ንህቡ ኣገልግሎት እንታይ እዩ ከም ዌብ ዲዛይን ንወነንቲ ትካላት ኤርትራውያን ማለት እዩ ከምኡ ድማ ናይ ቢዝነስ ኮንሳልቲንግ ሰርቪስ ኣለና ሕጂ ከምቲ ንሪኦ ዝበዝሑ ኤርትራውያን ብፍላይ ኣብ ንግዲ ዝነጥፉ እቲ ናቶም ኣገልግሎት ኣብ ሶሻል ሚድያ የዋዕውዑ እሞ ኣብኡ ጀሚሩ ኣብኡ ውድእ ማለት እዩ ግና ዝበዝሓና ብፍላይ ኣብዚ ዘለና ከዓ ካብ ኣማዞን ኦርደር ንገብር ንህሉ ወይ ካብ ሼን ዝበሃል ወይ ከምኡ ዓይነት ዌብሳይታት ኦንላይን ዝኾነ ሲ ኦርደር ንገብር ኢና ኣብ ናትና ግን እዚ ዋሕድታት ኣሎ ሕጂ እንታይ ኢና ንገብር ንፅዕር ዘለና ትካልና ካብ ኣብ ሶሻል ሚድያ ጥራሕ ተሓፂሩ ዝተርፍ ማዕረ ማዕረ ከም ናይ በዓል ኣማዞን ዌብሳይትካ ጌርካ ዘለካ ሰርቪስ ዘለካ ኣገልግሎት ኣብ ዌብሳይትካ ከተቐምጦ ከም ትኽእል ከነርኢ ኢልና ኢና መፂና ማለት እዩ ብልክዕ እቶም ብምልኦም ኣብ ኤርሌንሊ ተማሂሮም ዝበልኩኹም ተማሃሮ ንኣሽቱ ንዖም ወለዶም ንዓበይቲ ኩሎም ኣብ ዌብሳይትና ኸይዶም እቲ ዝደለይዎ ኮርስ ብዌብሳይትና መሪፆም ከምኡ ድማ ብዌብሳይትና ከፊሎም ነቲ ክመሃሮ ዝደልዩ ኮርስታት ሰኪር ይገብሩ ማለት እዩ እዚ ማለት እንታይ እዩ ንሕናሲ ማዕረ ኣማዞን ክንከውንስ ንኽእል ከም ንኽእል ንመርኣይ ማለት እዩ ስለዚ ዝኾነ ሰብ ወናኒ ትካል ኮይኑ ወይ ከዓ ትካል ንክኸፍት ዝሓስብ ሰብ ብናቱ ዌብሳይት ገይሩ ብናቱ ኩሉ ከም ናይ ኣማዞን ፔመንት ሲስተም ዘለዎ ዴሊቨሪ ሲስተም ዘለዎ ገይሩ ኣገልግሎት ክህብ ከም ዝኽእል ስለነኣምን ከነርኢ ኢልና ኢና መፂና ማለት እዩ ስለዚ እዚ ኮርስ ኣብ ሰለስተ ዝተመቕለ ከሎ ተቐዳማይ ኮርስ ብዛዕባ ዌብ ዲዛይን ማለት እዩ ዌብሳይት ኢንትሮዳክሽን ቱ ዌብሳይት ኢልና ክንጅምር ብዓቢኡ ዌብሳይት ከቢድ ኮይኑ ስማዓና ኣቕሊልና ነቲ ተማሃሮና ማለት እዩ ኣቕሊልና ከመይ ከም ዝኾነ ዌብሳይት ክትገብር እንታይ የድልየካ ፕሪንሲፕልስ ኩሉ ክንገልፅ ኢና ማለት እዩ ብምቕፃል ዌብሳይትካ ንናትካ ምስ ሰርሕኻ ክገልፃ ዝደሊ እንታይ እዩ ኣብ ኤርሌንሊ ዘለና ሪሶርስ ናይ ቴክኖሎጂ ኣብቲ ትምህርቲ ማዕረ ማዕረ ኩሉ ነገር ተጠቃሞ ትኾኑ ማለት እዩ ብኸላ ዘራርባ እቲ ብዙሕ ነገራት ንዌብሳይት ዘድልየካስ ኣብ ኢድካ ብመንገዲ ኤርሌንሊ ነገራት ይቐልል ማለት እዩ ካልኣይ ዌብሳይትካ ምስ ገበርካ ከመይ ጌርካ ኮንተንትኻ ትፈጥር ማለት እዩ ምክንያቱ ከምቲ ንፈልጦ ኩሉ ነገር ብዲጂታል ዓለም ንሪኦ ዲጂታል ኮንተንት እዩ ጽሑፋት ስእልታት ከም ኣብ ዌብሳይት ዝኾነ ኸድካ ትሪኦ ኩሉ ኮንተንት እዩ ሕጂ እንታይ ዓይነት ኮንተንት ትገብር ከመይ ጌርካ ነቲ ናትካ ዌብሳይት ኣብቲ ደረጃ ናይ ጉግል ሰርች ክግበር ከሎ ቀዳማ ይመፅእ እንታይ ዓይነት ናይ ኤስኢኦ ሕግታት ትጥቀም ከምኡ ከዓ ኩሉ ነገር ይዕቀን ስለ ዝኾነ እንታይ ጌጋ ጌርካ እንታይ ከፅቡቕ ነገር ጌርካ ብዌብሳይትካ ትሪኦ ትራፊክ ወይ ከዓ በፃሕቲ ዝመፁ ኩሉ ዓቂንካ ነቲ ዌብሳይትካ እንዳመሓሽካ ልካ ከምታ ናይ ድኳንካ ወይ ትካልካ ተመሓይሻ ብዌብሳይት ብኦንላይን ከዓ ከመይ ጌርካ ተመሓይሻ ክንርኢና ማለት እዩ ስለዚ እዚ ሰለስተ ኮርስ ልክዕ ከክልተ ወርሒ እዩ መጀመርታ ክልተ ወርሒ ብዛዕባ ዌብሳይት ምስ ተምሃርና ኣልግብ ኣቢልና ድሕሪኡ ብዛዕባ ግራፊክ ዲዛይን ክንመሃር ኢና ማለት እዩ ከምቲ ዝበልኩኹም እቲ ኩሉ ነገር ኣብ ኢንተርኔት ንሪኦ ኮንተንት ስለ ዝኾነ ነቲ ንስኻ ትህቦ ኣገልግሎት ነቲ ንስኻ ዳሊኻዮ ዘለኻ ከመይ ጌርካ ብስእሊ ብቪድዮ ብድምፂ ኣቀናቢርካ ዝበለፀ ትሕዝቶ ጌርካ
ናብ ዌብሳይት ካን ናብቶም ዓማዊል ካን ተቕርቦ ብዛዕባ ሕብርታት ብዛዕባ ኣርት ብዛዕባ ግራፊክስ ከምኡ ድማ ኣብ ኢንዱስትሪ እቲ ቀዳማይ ዘሎ ሶፍትዌር ናይ ኣዶቢ ፕሮፌሽናል ሶፍትዌር ፎቶሾፕ ከመይ ጌርካ ዋላ ስጋዕ ስእልታት ምትዕርራይ ከምኡ ኢላስትሬተር ሎጎታት ከመይ ጌርካ ክሬት ትገብር ከምኡኻ ኢንዲዛይን መጽሔታት ይኹን ዝሕተም ይኹን ዋላ ኩሉ ብኦንላይን ማለት እዩ ብዓብዩ ከዓ ከመይ ጌርካ ናትካ ፖርትፎሊዮ ወይ ናትካ ስራሕካ ኣኪብካ ነቲ ንመጻኢ ቆፅረካ ኣስራሒኻ ድዩ ወይ ሓድሽ ዓሚል ዝረኽብካሉስ ከመይ ጌርካ ተሰጋግሮ ተርእዮ ዝብል ክንርኢና ማለት እዩ እቲ ቀንዲ ኣተኩሮና ናይ ኤርሌንሊ ትምህርቲ ጥራሕ ዘይኮነ እንታይ ደኣ ንመጻኢ መናእሰይ ከመይ ገይሮም ነብሶም ክኢሎም ነናቶም ስራሕ ይሰርሑ ማለት እዩ እዚ ኩሉ ንመሃሮ ፍልጠት ኮይኑ ተርፍ ጥራሕ ዘይኮነ ከም ፍሪላንሰር ኮይንካ ከተገልግል ፍሪላንሰር ማለት እንታይ እዩ ዝኾነ ሰብ ብውልቁ ምስ ካልእ ኣስራሒ ተዋዒሉ ስራሕ ክሰርሕ ዝኽእል ማለት እዩ መንገድታት ንምፍጣር ማለት እዩ እቲ ዕላማ ብምቕፃል ዲጂታል ማርኬቲንግ ማለት እዩ እንተስተቢልኩም ዌብሳይትካ ክሬት ተጌርካ ትሕዝቶኻ ኣብ ዌብሳይትካ ተጌርካ ሽዑ ዝመፅእ እንታይ እዩ ከመይ ጌርካ ዌብሳይትካ ተዕቢ ከመይ ጌርካ ብቕልጡፍ ኣብ ሶሻል ሚድያ ወይ ኣብ ኩለንተን ናይ ዲጂታል ፕላትፎርም ዝበሃላ ትሕዝቶኻ ተላሊ ከምኡ ድማ ከመይ ጌርካ ተዕብያ ተቐልጥፋ ኣገልግሎትካ ብቕልጡፍ ቀረብካ ተቕርብ ናብ ዓማዊል ዝኣመሰሉ ነገራት እዩ ዝመፅእ ማለት እዩ እዚ ብስነ ስርዓት ቅድሚ ሕጂ ሚርናዮ ነርናይና ንኮርስታት ብዛዕባ ዲጂታል ማርኬቲንግ ጥራሕ ዝትንክፍ ዘይኮነ ከምኡ ድማ ብዛዕባ ኢንተርፕሬነርሽፕ ወይ ከዓ ወናኒ ትካል ክትከውን ናይ ቢዝነስ ኣንፈት ክህልወካ ግን ብዛዕባ ኦንላይን ማለት እዩ ኣብ ኦንላይን ኣብዚ ዲጂታል ዓለም ንብሎ ዘለና ንሪኦ ዘለና ናይ ሶሻል ሚድያ ናይ ኢንተርነት ናይ ዝኩሉ ዌብሳይት እዚ ኩሉ ሲ ከመይ ጌርካ ናብኡ ትሰጋገር ማለት እዩ ስለዚ እዚአን ኮርስታት ኣዳሊና መፂና ኣለና 6 ወርሒ እንክወስዳ ንሱ ከዓ በብክልተ ወርሒ ማለት እዩ ነዚ ኮርስ ንኽትመሃር ኣገዳሲ ነገር ንብሎ ንሕና እንታይ እዩ ኣፍልጦ ናይ ኮምፒውተር ክህልወካ ቀዳማይ ብዓብዩ ከዓ ብኮምፒውተር ክህልወካ ማለት እዩ ምክንያቱ እዚ ብሞባይል ትሰርሖ ኣይኮነን ናይ ግራፊክስ ናይ ዌብሳይት ምክንያቱ ንሕና ትምህርቲ ጥራሕ ዘይኮነ ቴክኒካል ነገራትካ ስለነሰጋግር ኮምፒውተርን ከምኡ ድማ ቁርብ ኣፍልጦ ናይ ኮምፒውተር ክህሉ ማለት እዩ እቲ ትምህርቲ ግን ቤዚክ እዩ ቴንኪዩ ፅን ኢልኩም ስለሰማዕኹምኒ ብልቢ የመስግን ሕቶ ወይ ካልእ ርእይቶ ሕጂ ወይ ድሕራይ ኣይደሎ